ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ናብ ስድራ ሕማቕ ቪድዮ ተላኢኹ እናተባሃለ እዩ። እዚ ድማ ለካ ብፍሊንተር እናቀናበርክን ኢኽን ሰብ ትፃረፍ ኣለኽን። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ፣ ሰንበት እዩ። ሰንበትኩም ከመይ ይሓልፍ ኣሎ? ሰንበትኩም ፅቡቕ ከም ዘሎ ተስፋ ይገብር። ብምቕፃል ኣብ ናይ ሎማዓንቲ ቪድዮና ሰንበትና ፍትሕ ከብሉ ዝኽእሉ ንእሽተይ፣ ዋላ ብንእሽተይ መጠኑ ኣስተኻኽል ከብሉና ዝኽእሉ ቪድዮታት ሒዝና መፂና ኣለና። ማይ ተሃልዩኩም ናብ ጥቓኹም ማይ ስሕብ፣ ዝብላዕ ዝስተ ተሃልዩ ስሕብ ኣቢልኩም ቪድዮና ክሳብ መወዳእታ ክንርኢ ኢና። ነቻነ ዝሓድሽ ኢኹም ሳት ተሃሊኹም ግን እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዛ ኢንተርቪው እዚኣ ንጀምር። ሰላም ዶ? ሰላም። ንዓኺ ንወስድ ወዲ ሲ እንታይ ክማልአለይ እኒኦ ኢልኪ ትሓስቢ? ንዓኺ ዝወስድ ወዲ ሲ እንታይ ክማልአለይ ኣሎ ኢልኪ ትሓስቢ? ስራሕ ተሃልዮ ፅቡቅ። ንኣየ ልወስድ ወዲ፣ ያው ኣነ እኮ ሃምዘን ካልኦት ኣጓላት መካበዲት ይኾንኺ። ፅቡቅ። ብጣዕሚ። ግዴታ ግን ለኣየና ለመሓዙተይስ መኪናና ገዛስ ክገዝአልና እኒኦ። ያው ሃምዙ ልትርእየኒ ለኻለ ምንም ልወፀኒ ነገር የብለይ። ኧረ እኔ እኮ ብጣዕሚ፣ ብጣዕሚ ባለኪ ዝሓፍተይ ዝወፀኪ፣ ብጣዕሚ ኣለኪ ዝወፀኒ የብለያ። ብዙሕ እምበር። ኣሕዋት ዝሓፍትና ሓንቲ ነገር ብቻ ደስ ትብል ነገር ኣላታ። እሱ ድማ እንታይ እዩ? ንዕርኽታ ዘለዋ ሓልዮት፣ ንዕርኽታ ዘለዋ ፍቕሪ ብጣዕሚ። ማለት ከየተባብዓና ክሓልፍ ኣይንደልን። ንዓይ ንዕርኽተይን መኪና ክገዝአለይ ኣለዎ። ኝ፣ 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 ኝ። ስምዒ ዝሓፍተይ፣ ከይትኾሪ እምበር ሓንቲ ነገር ክነግረኪ። ሰብኣይኺ ንዓኺ ዳቁና ነወፂሕኺ ክሳብ ትመፅኢ ናይ ታክሲ ተኽኢልልኺ። ናይስ። ገዛ ዕዮ በስርሐለይ። ችግር የብሉ ዝወደይ፣ እንታይ እዩ ዝሕቶ ብቻ ንገረኒ። ትግራይ መንግስቲ ነዋሪ የብላይ። ከምዚ ዓይነት ሕቶ ተጀሚሮ ትምህርቲ ቤት? ከምዚ ዓይነት በሉ ሕቶ? መልስሉ። ንዓኺ እኮ ይሓትትኪ፣ ባዕልኪ መልስሉ። ዋ፣ ንክልቲኦም ይሓትተኩም። ዝወደይ ብሱር ሚስ ድያ ዝሕቶ ዝገዛ ዕዮ ናይ ህይወትካ? እዋ። እዚኣ ብሱር ሚስ ይኾነቲ ልምዓት ጉጅለ ክትኾኒ እዋ። ሰይጣን እኮ ተተሓሕዘና እዘያ ምስኦም። ሓቅኺ እምበር ክሕቶ ድያ ስኢና፣ ተደላሲ ምድማር ምጉዳል ምርባሕ ዘይትሓቶ። ዝኾነ ኮይኑ ዝወደይ ኣብታ ገዛ ዕዮኻ እንድዒ ኣይፈልጦ ኢልካ መልሶ። ዋ፣ ሚስ ማንኮረ ትኾኒ እያ። እሞ ስኻ ማንኮርካ ከይትውቃዕልና ስድራ ሙሉእ ግንባርና ክንውቃዕ። ትኽክል ኣቡሸይ፣ ካብ ንሕና ግንባርና ንውቃዕ፣ እስኻ ማንኮርካ ትወቃዕ ምስ ትምህርቲ ቤት። ዘውትኛ ቪድዮ ሪና ንመለስና ኮሜንት ላረኣና ክንስሓቕ ኢና። ላብ ማንም ከይትኸዱ። ቅድሚ ግን ቲክቶክ ንእሽቶን ኣልጎሪዝሙ ቫይራል ስለለየውፅእ ኣሎ ማለት እዩ። ኩለኹም 10 10 ግዜ ኮፒ ሊንክ ግበሩለይ ኣለኩም ኣለኹ። ፎሎው ለ ከይርሳዕ ማለት እዩ። ካባኹም ምንም ተቆሪሳ ትኸድ የላይ ኮፒ ሊንክ 10 10 ግዜ ውለይ ኣለኩም ኣለኹ። ዘውትኛ ቪድዮ ሪና ንመለስና ኮሜንት ላረኣና ክንስሓቕ ኢና። ላብ ማንም ከይትኸዱ። እሺ። ካብ ዘፅልኡኒ ነገራት ድምፀይ ተመሊሰ ክሰምዖ፣ መልክዐይ ተመሊሰ ክሪኦ፣ ውይ፣ እንታይ ከ እየ ዝመስል ደቀይ። ጆኻ። ናበልዐ ድምፂ ዘስምዕ ጉረኛ ሰብ፣ ኣንጓር ሰብ። እንታይ ጌርና? እንታይ በዲልና? ኣታታታ። ወይ። ኣቸቶ ዲኻ ከ ቆሪስኻ? ኣትሓደጉ፣ ኣትሓደጉ፣ ሓደጉ ወንብርና ይንቕዘፍ። ዋ። ወይ ኣነ፣ ልዚ ትረግሕ ኣድጊ ዶ ተስኣነተ። ኣታ እዚ ልመስል መልክዕ ሳም እዚ ትብላ፣ ኣታ ሓደ ጊደ፣ እዚ ቆንጆ ላለስ። ንዓኻት ድዩ መዓንኮርካ ተርእየና ኣለኻ? ከዚ ቆልዓ እዚ ሲ፣ ኣምታይ ኣጃክ፣ እዚኣ ልመስል ሰብ እንታይ፣ እዚኣ ይመስል ድዩ ቆልዓ? ሳልሳይ ደረጃ ኣጃክስ። ኣቱም ኮሜንት ጽሕፉ ሰባት ማለት እዩ። ንስኹም ላሃለኹም መሬት ምንቅጥቃጥ ክቕጽል እየ ኣለኩም ኣለኹ። ምን? ትሕቲ 18 ዕድመኦም ክርእይዎ ዝተኸልኸለ ገጽ። ዘነጣሊ ይጥፋእ እሞ ከጥፈካ እየ፣ ትጥፋእ ኣዴኻ። እሺ፣ ኣሕዋት፣ ቪድዮ ከም ዝረኣናዮ እዩ። እንታይ ጌርኩም ዝሓውና? ማለት ኣብቲ ሕማቕ ጥራሕ ኣይኮነን ናብ ሚድያ ዝመጽእ። ዋላ ኣብቲ ሓሚሙ እውን ሲ ናብ ሚድያ ከም ዝመጽእ ከርእየና ደልዩ፣ ኣብታ ሰዓሉ የርእየና ኣሎ ዝጸርፉ። ብምቕጻል ካብ ዝሓውና እዚ ጉዳይ ከይወጻና ማለት እዩ። ዝሓውና ብጣዕሚ እዩ መልክዑ ዘጽልኦ ነይሩ፣ ማለት ደስ ኣይብሎን ነይሩ ንባዕሉ። ሕዚ ግን ድሕሪ ክንደይ ጻዕሪ ፊልተር ረኺቡ፣ ገጽ ዝጽሪ ማለት እዩ። እስቲ ንርኣ። ኣታ ወዲ? ኣዎ። ብፍሊን ኣታ። ብፍሊን ፊልተር። መቸም ዘይፈልጥ ሞባይል ኣይሓዝ። መቸም ዘይፈልጥ ሞባይል ኣይሓዝ። ፋራ ኣብ ስሩ ሞባይል ኣይሓዝ። ሒዝካ እያ ነይርካ ዝሓወይ። ኣጋጣሚ ኮይኑ። ወይለይ። ኣነ ድየ? ናተይ ድዩ መልክዕ? ሓደ ቀይሐ። ኣንተ ወንዶ ቀይሐ። ትፍሊ እንተ ዝበሃል ግዲ እታ? ፍሊንዳ ወ፣ ፍሊንዳ ብጣዕሚ ወይ ሓሪፍ። ኣነ ወዳኢት ኣነ። ኣታ ሰኣን እዚ እዩ፣ እዚ ኩሉ ጸርፍን ገለን። ይገርመካ እኮ ወይ እዩ። ኣነ፣ ወይ ኣነ። ምውዛረይ ኮይነታ። ለካ ብፍሊን ተረ ናቀነበርክን ኢኽን ሰብ ትጻረፍ ኣለኽን። ኣዳመይስ ቡኻርያ ህበይ ብህበይ እያ እኒኣ ማለት ኮይኒ። ብጣዕሚ። ዋይ፣ እሞ ይትጻረፉዋ። እንታይ ዝገብር ጸርፊ? መድሕረይ እዚ ደኣ ብዙ ገይረ። ዋይ፣ እንቋዕ ረኣኽዎ። እሺ ኣሕዋት፣ መጀመርያ ነዚ ሓውና እንቋዕ ደስ በለካ ንበሎ። ብምቕጻል ማለት እዩ፣ ካብ ናይ ፋራ ገለ መለ ኢልኩም ዲኹም ትጸርፍዎ ነይርኩም ነዚ ሓውና። ካብዚ ፋራ ዝብል ጉዳይ ገለ ከይወጻና እዛ ቪድዮ እዚኣ ከርእየኩም። ፋራ ብሓቂ ምንጋር ማለት እዩ። ሕዚ ደጊሙ ፋራ ዝተኸደነ ተኸዲኑ ኣየጠመሉ እዩ። ኣየጠመሉ እዩ። በቃ ንምንታይ ዋላ ና ሚልዮናት ዘይገብር? ፍሉጥ እዩ በቃ። እንታይ ትዝ ኢል? መን እዩ ኸዚ ፋራ? ኸዚ ባና ብፋራስ መን እዩ? እዚ ኣብ ንእሽተይ ከተማ ተወሊዱ ዝዓበየ፣ ከተማ ተወሊዱ ዝዓበየ ፋራ ዝፅዋዕ ሰብ ከገጠር ዝመፀ እዩ። ከገጠር ዝመፀ ፋራ ገለ ገለ ንብል። ግን ኣብ ህይወት ስኬታማ ዝነብሩ ሰባት መን እዮም እንተልካኒ፣ እቶም ንሕና ፋራ ኢልና ንፅውዖም ኢና። ንበል እሞ ኸዚ ኣብታ ተወሊደ ዝዓበኹሉ ከተማ 80 ፐርሰንት ህንፃታትና ልዕሊ 90 ፐርሰንት ቢዝነስ ራን ንግበር ብመን እንተልኩምኒ፣ እቶም ንሕና ናብ መጀመርያ ተኣትዩ ተሎ ፋራ ኢልና ንፅውዖም ነርና ማለት እዩ። ኣነ የስታውስ ኣብ ዝቐረባ ግዜ ዝኾነ ሙዚቀኛ እኒና ፋራ ተባሂሉ ዝፅዋዕ ነረስ፣ ኸዚ ዋና መሳዕስዒ ሙዚቃና ናይ እዩ። እና መን እዩ እቲ ፋራ? ካብኡ ለለሲ በቃ ወዲ ከተማ ምዃን ገለ በቃ እንትን ዘኒጥካ ምውፃእ ገለስ ናይ ህይወት ስክዒት ዝበለካስ መን እዩ? ጎይታ፣ ኣነ እኒኦ ክልካ ፋራ፣ ሃማይ ለሉ ፋራ እኒ ኢሉ። እንታይ ንእሽተይ ከተማ እየ መፂኣ፣ ጥብ ዝበልኩ ፋራ እየ። ግን እርግጠኛ እየ ኢለካ ኣለኹ። ካባኻ 10 ዕፅፊ ኩል እየ። ሲል እርግጠኛ እየ እዚኣ። ኣነስ ካባኻ 10 ዕፅፊ ሰካራምና ይሕሽ። ብለይ ምንም እንታይ ምክርኻ። እሺ፣ እዛ ቪድዮ ምስ ረኣና እያ፣ መጀመርያ ነዚ ሓውና ናይ ፋራ ኣገላልፃ ዝገለፃ ብጣዕሚ ከመስግኖ ይደሊ። እታ ትኽክል እዩ ተዛሪቡ። ምኽንያቱ ሲ ንሕና ብፍላይ ከምዚ ንሰምዖ ንሪኦ ሲ ከምዚ ፋራ፣ ፋራ ተባሂሉ ዝፅረፍ ተብ ህይወቱ ዝሓሸ ደረጃ ዝበፅሕ እዩ። በቃ ኣብ ዝሓሸ ደረጃ ኢኻ ትሪኦ ኩሉ ሻዕ። እቲ ፋራ ኢሉ ዝፀርፍ ገለ ግን ኩሉ ግዜ በቃ ኣብ ታሕቲ ኮይኑ ከምዚ ኢልካ ምፅራፍ ጥራሕ እዩ ኩሉ ግዜ። ስለዚ ኣብዚ እታ ዳዛ ፖይንት መሲልኩም ኣሕዋት ከምዚ ሓውና ዝበሎ እቲ ፋራን ወዲ ከተማን ዝበሃልስ ብምንታይ እዩ ዝፈላለ? ግዴታኡ ተወሊድካ ስለ ዝዓበኻ እስኻ ኣራዳ ኣራይ ህይወት ይርደእካ ገለ ድዩ? ኣይኮነን፣ ኣነ ኣይመስለንን። ብምቕፃል ማለት እዩ ኣሕዋት ሓንቲ ነገር ነግረኩም። ኩላትና ፋራ ምዃን፣ እቶም ፋራ ኢልና ንፀርፎም ከምኦም ምዃን እንተንኽእል ኣበይ ደረጃ በፂሕና ማለት እዩ? ብራዘር ስምዐኒ፣ መሰረት፣ ሮዛ፣ መርሃዊት፣ ሰላም፣ ብርቱካን፣ ሳምሪ፣ ሄለን፣ ራሄል፣ ኣዜ፣ ማህሌት፣ ሜሪ፣ ገነት፣ ፌበን መሰሉ ዝበሃላ ሰባት ማለት እዩ። ልፍቕሪ ተሓቲተናኻ ወዲያው እሺ በለን፣ ሓዳር ለገበረለን። ንምንታይ መሲልካ? ወይ ካሻ ሆቴል ወይ ዳ ቡና ይሰኣነኒ። ኣሕዋት ኣነ ግርም እንታይ ድዩ እዚ ሓውና 100 ፐርሰንት ኮይኑ ዝዛረቦ ነገራት በቃ እርግጠኛ እዩ ብዝዛረቦ ነገር ሲ ምንም ጋጋ የብሉን። እዚኣ እዚኣ እያ። ኣይ ኣንታ ፋራ ቆልዓ፣ ሃበኒ እሞ ናይ ኣስቤዛ። ትልኸኒ ዓለ ጨኒቕኒ እየስ ገንዘብ ግዛዕ ትብል ሕዚ። ኣታ ኣነ እኮ ቅድመኻ እኮ ዓው ኢለ። ደመወዝ መዓልትኻ ይፈልጦ፣ ሃበኒ። ኦ፣ ዓጀብቶ፣ ከይደ መኸይደ ቻው። ተና ክትርኢ ኢኻ ኣንታ ጋዕና። ዋይ ኣነ። እሞ ኣቦይካ ብጣዕሚ ኢኻ ወዲ ሃፍታም እኒኻ። እንታይ ማለት ወዲ ሃፍታም? ፍር ኣደይ ኣውስትራልያ ዘላ ሪኣ ኣይፈልጥን። ወደ? ኣቦይከ ኣሜሪካ እዩ ዘሎ። ኣብ ሰሙን ሰሙን 20,000 ዶላር ይሰደለይ። ዋይ፣ እዛ መኪናኻ ንባዕላስ ብጣዕሚ እያ ደስ ዋይ፣ ቀስ ኢልካ ዘይትሕሽ ዝሓወይ። ኣብ ሰሙን 20,000 ዶላር ይሰደለይ ትራምፕ ድዩ? መን? እዚኣ? ዋ፣ ሸበጥ እያ ኣብ ሱር፣ ካብ ገዛ ንሽንቲ ጥራሕ ትጥቀመላ። ዋ፣ ቦይካ! ማማ። ማማኻ ዳሕና እያ ዝወደይ፣ ዳሕና እያ። መን ድያ እዚኣ? ናይ ገዝኡ ሰራሕተኛ እዛ ጓለይ ትመስል እያ። ሕዚ ከዓ ማማኻ ከም ዝበለትካ ዝወደይ፣ ነስቤዛ ዝኾን ሃባ ተወሰነ ቅርሺ ኢላትካ። ሃባ ደሞ ቤቦይ? እያ፣ እንዴ? ኣብኡ ከለኻ ከዓያ ጣፍ ምግዛእኹም ስለ ዘይቐሪ፣ ሃባ ተወሰነ ገንዘብ ጽባሕ ከእተወልካ ኢላትካ። ንጣፍ ዝኸውን ብካሽ ይሓዝኩን እዮ። ትራንስፈር ትገብረለይ። ኢትዮጵያ ባንክ ይጥቀም ኣይጥቀም? ችግር የብሉን ርኢኻ፣ ኣንበሳ እኒኒ፣ ወጋገን እኒኒ፣ ኣቢሲንያ፣ ኣዋሽ፣ ጉደር። ጉደር እኳ ቡና ማለት እዩ። ኣብዚ ቪድዮ ዝረእኹም ኢኹም፣ ዝሓወይ ኣይናሓዝነልኻን፣ ኣይናሓዝነልኻን ማለት እዚ ኩሉ ተዘሪፉ ኢልና ሲ ኣይናሓዝን፣ ምኽንያቱ ትሕሶትካ ሲ ብጣዕሚ ዝኾነ መስመር ሓሊፉ። ኣብ ሰሙን 20,000 ይስደደለይ ክትብል ከለኻ፣ ኣብዚ ድማ እንታይ ኢሉና ኣሎ ኣሕዋት፣ ንእትፈትዎ ዓርክኻ ገንዘብ ኣይተለቅሕ። ንምንታይ? ትፈትዎ ዓርክኻ ገንዘብ ኣይተለቅሕ። ንዓርክኻ ገንዘብ እንተለቂሕካዮ ወይ እቲ ዓርክኻ ወይ ድማ እቲ ገንዘብ ክትስእኖ ኢኻ። ገንዘብ ከቢድ ነገር እዩ፣ ዕርክነት የበላሽው። ስለዚ ዓርክኻ ተቸጊርዎ ሓግዞ፣ ግን ክምልሰልካ ከይትጽበ። ምኽንያቱ ትጽቢት ክጎድኣካ እዩ። ናይ ሳይኮሎጂ መጽናዕትታት ከም ዘርእዮ 57 ሚእታዊ ዕርክነት ብሰንኪ ልቓሕ ይፈርስ ይብል። ብርግጽ ነዚ ላብ ረብሓኻ ክትጥቀመሉ ትኽእል ኢኻ። ከምቲ ፍሉጥ ራፐር ጄይዚ ዝብሎ፣ ኣብ ኣዕሩኽትኻ ዘይምችየካ ሰብ እንተሃልዩ ኣይትጽለእዮ፣ ርሓቕለይ ኣይትበሎ። የግዳስ ንእሽተይ ገንዘብ ኣለቅሐዮ። ድሕሪ ሰሙን ካባኻ ክሃድሙ ክጅምሩ እዮም። ንስኻ ድማ ክትገላገል ኢኻ። ንዓርክኻ ትፈትዎ እንተኾንካ ግን ምኽሪ ቢልየነር ዋረን ቡፌት ተኸተል። Only lend what you can afford to lose። ንናይ ቀረባ ዓርክኻ ገንዘብ ኣይተለቅሕ፣ ግድን ኣድልይዎ ተለቂሕካዮ ግን ተዘይመሊሱልካ ዘይጎድኣካ ዝኣክል ገንዘብ ጥራይ ኣለቅሐዮ። ደሓር ከም ህያብ ጌርካ ውሰዶ። እሺ ኣሕዋት፣ እዛ ቪድዮ ከም ዝረኣናያ እያ ማለት ትስማዕሙላ ተሃሊኹም እዛ ሓሳብ ወይ ድማ ኣለቅሐኒ ዝበለኩም ሰብ ተሃልዩ እዛ ቪድዮ እዚኣ ቀዲምኩም ሼር ግበርሎም። ንኩሎም ኣዕሩኽትኩም ትፈልጦም ኣቐዲምኩም ሼር ዝገበርሎም ከዓ ይጥይቑ። ሬዲ ጋይስ፣ ኣብ ታክሲ ሲ ዝኾነ ሰብ ክኸፍለልኩም እንተሎ ና ታክሲስ ንምንታይ ኢኹም ባባ ኣረ በይዛኻ ረዳት ሃቦ ኣነ ሽሩፍ ነይኒ ኣረ ሃቦ ላልኩም ክርክር ትፈጥሩ? ኣረ say thank you, it's not a big deal። ንዓና ላ ጨኒቕኩምና ዝረዳት ለስ ተጨኒቑ ሞይቱ። Thank you። ኣሕዋት ቪድዮ ምስ ረኹም ኢኹም መጀመርያ ነዛ ሓፍትና መልክዓ ደንቐላ። ሽኮር እያ ብጣዕሚ ሽኮር እያ። ሕደጉ ሕደጉ እያ ስልኮ ምፅራፍ ዘይኮነ ነድንቕ እባ ፅቡቕ ነገር ማለት። ኣሕዋት ሓፍትና ዘልዕለቶ ሓሳብ ትኽክል እዩ፣ ትኽክል እዩ። ማለት ኣብ ታክሲ እንድሕር ሒሳብ ተተኸፊሉልና ንምንታይ ኢና ንጋታገት? ንምንታይ ኢና ዓውዓው ንብሎ? ታክሲ ንርብሾ ገለ ንምንታይ ሱቕ ዘይንብሎ? የቐንየለይ ግዛዕልካስ ሱቕ። ኣሃ ኣደይ ኣደይ ለዓሞት ኢና መፂና ሎማዓንቲ። ናደይ ሕምባሻ ትብላዊ ነይትለፅኹ ሕምባሻ ኣደይ። ዘቢልና ንዓመቱ ንጋጌር ከም ዘቢልና ለዓውዲ ጉጉ ዓውዲ ኸዚ ማእረርትኡ ቀውዒ ንጎጉ ዓውዲ ኣም ዘብል ኸይግገር ሕምባሻ። ናደይ ሕምባሻ በነገራችን ላይ ብጣዕሚ ጥዑም። ጓጉባሌ ይግበር እዩ። እዋ። ክሰልጠልካ እዩ ሕምባሻ እምበይ ጓጉባ እዩ ዓውዲ መጀመርያ። ኹምር መፍረሲ መጀመርያ ኣትውሎ መፍረሲ ይበሃል ጓጉባ። ወሲኹ እንደገና ድማ ምህርቲ መሕፈሲ ደማናይ ጓጉባ ይግበር። ኩሉ ነገር ጓጉባ፣ ንኩሉ ጓጉባ። ጓጉባ መሕፈሲ እዩ እሞ። ኣርእኒ ዶ ሕምባሻ ላውፃኸዮ? ብኢድክ ዶ ክትሽልም እያ ኣደይ? ዋይ ጥበብ፣ ማንካ ብካራ ኢና ንሽልሞ ሕና። ኣረ በስመ ኣብ። ኣደይ ብኢድ ክትሽልም እያ። ብኢዱ ወሰን ወሰኑ ዓርሞ እንታይ ይወፆ ዓርሚ? እንታይ ዓርሚ? ዓርሞ ለይብሉ ድዩ ግራት? ራይ ኣሸላለማ። እሺ ኣሕዋት ቪድዮ ምስ ረእኹም ኢኹም ንኣዴታትና ሕምባሻ ኣይድገምን፣ ማንም ክከራኸረኒ ኣይኽእልን። ካብኡ ከዓ እዚ ምቕፃል እዚ ሕምባሻ ዝስራሕ ኣሎ ንናይ ኣምና ኣረጋዊ ዓመቱ እዩ። ቅድሚ ትማሊ ነይሩ ዓመቱ፣ ትዝክርቶም ቅድሚ ትማሊ ከምኡታትዎ ኣምና ኣረጋዊ መዓልቲ ዝገጠመ ሓደ ተኣምር ኣሎ፣ ከርእየኩም እዚ ቪድዮ። ተኣምራዊ ሓይሊ ኣቡነ ኣረጋዊ ሎሚ 14 ጥቅምቲ 2018 ዓመተ ምህረት ንግሆ ሰዓት 1 ናብ ደብረ ዳሞ ሰለስተ ሰብ ጽዒና ትጓዓዝ ዝነበረት መኪና ከምቲ ንሪኣ ዘለና 150 ሜትሮ ገደል ተገልቢጣ ናብ ገዛ ኣትያ እያ። ኣብቲ ገዛ ውሽጢ ከፍቲ፣ ቤተሰብ ናይ ገዛ ነይሮም እዮም፣ ምንም ኣይኮኑን። ካብቶም ተሳፈርቲ ሓደ ዝቆሰለ ኣሎ፣ ብሓይሊ ፈጣሪ ተሪፎም እዮም። ካብ ወፂኻ ምትራፍ ፈጣሪ ይሓልወና። ኣሜን ኣሜን። ኣሕዋት ብጣዕሚ ዝገርም እዚ ቪድዮ ዝረእኹሞ ማለት 150 ሜትሮ ሙሉእ ተወሪራ መፅያ ወዲቓስ ካብኡ ግን ሰብ ዘይሞተ ማለት እዚ ተኣምር ክበሃል ዝኽእል። ኣሕዋት እዚ ንኩላና ፈጣሪ ካብ ዝሓሰ ሓደጋ ይሓልወና። ፈፂሞም ዘይምለሱ ሰለስተ ነገራት። እሺ። ፈፂሞም ዘይምለሱ ሰለስተ ነገራት። ቀዳማይ፣ ካብ መልሓስ ዝወፅእ ቃል። ካልኣይ፣ ዝሓለፈ ግዜ። ሳልሳይ፣ ምትእምማን ተጠፊኡ ክምለስ ፍጹም ኣይኽእል እዩ። ሰለስተ ተኣምር ዝኾነ ቃላት። ቀዳማይ፣ ምስቶም ዝቆረጹኻ ዝምድናኻ ቀጽል። ካልኣይ፣ ነቶም ዝበደሉኻ ሕያዋይ ኩን። ሳልሳይ፣ ወላ ኣንጻር ነብስኻ ይኹን ሓቂ ተዛረብ። ንጸገማት ህይወትካ ክትጻወር ዝሕግዙኻ ሰለስተ ነገራት። ቀዳማይ፣ ድቃስ። ካልኣይ፣ ሰሓቕ። ሳልሳይ፣ ምናልባት ካብቲ ጸገም ለውፅኡኻ ሰባት ተረኺብካ። ልልኾነ ይኹን ሰብ ሰለስተ ነገራት ክሳብ ለይረኣኻ ኣይትእመኖ። ቀዳማይ፣ ለዋረደካ ጸገም ሪኡ ተተቐቢልካ። ካልኣይ፣ ምፍልላይ ወላ ተሃልየ ለይርስዐካ። ሳልሳይ፣ ደሕና እየ ነበልካዮ ድሕንነትካ ዘረጋግጽ ሰብ። ሰለስተ ከበድቲ ነገራት። ቀዳማይ፣ ምስ እርጋን ዝተሓዋወሰ ሕማም። ካልኣይ፣ ምስ ቅንኢ ዝተሓዋወሰ ባእሲ። ሳልሳይ፣ ምስ ድኽነት ዝተሓዋወሰ ስንፍና። ኣሕዋት ሰለስተ እዮም። ቀዳማይ፣ ካብ ልቢ ለፍቅረካን ለደልየካን ልከኣሎ ልገብር ሓው። ካልኣይ፣ ሰናይ ሓሳብ ለለዎ ሓው፣ ኣብ ሰናይ ሓሳብ ልተሓጸረ። ሳልሳይ፣ ብቓሉ ልላገጸልካ ሓው። ብናይ ገዛ ርእሱ ጉዳያት ትኹረት ይዘናጋዕ፣ ብሓሶት ግን ልጉዳይካ ትኹረት ለሃበ ይመስል። ህይወትካ ከበድቲ ልገብሩ ሰባት። ቀዳማይ፣ ብዛዕባ ካልኦት ሕማቕ ይዛረቡ፣ ብዛዕባ ናይ ባዕሎም ሕመቕ የመኽንዩ። ካልኣይ፣ ንነፍሲ ወከፍ ጸገም መፍትሒ የብሎም እዩ። ሳልሳይ፣ ምጉርምራም ባህ ይብሎም። እሺ ኣሕዋት፣ ቪድዮ ከም ዝረኣናዮ እዩ፣ ከም ዝመሃረና ተስፋ ይገብር። እንድሕር ከምሳት ዘይምቸየኩም ክትመሃሩ ዘይትደልዩ ተኾንኩም ኣብ ኮመንት ንገሩኒ። ደስ ዝለኩም ተኾይኑ ንቐጽሎ። ሸዊተይ መዓረይ፣ ናይ 8 ወርሒ ነብሰ ጡር ኮንኪ ካበይ ክተምጽዮ ዝኹሉ ኢነርጂ? ኣይትደኽምን ዲኺ? ኣይትሓምን ዲኺ? ንሕናስ ምግቢ ተዓጺና ንሓምም ኣለና፣ ኢነርጂ የብልናን፣ ድኻም ይስምዐናን ትብላኒ። መዓልተይ ብኸመይ ከም ዝጅምራ ኣብዛ ቪድዮ እዚኣ ከርእየክን እየ። ነተን ኣብዚ ሕጂ ሰዓት ድኻም ዝስምዐ ኣሕዋት፣ እዚ ቪድዮ እዚ ነዋልድ እንዲ ዝምልከት፣ ነዋልድ እዩ፣ ነዋልድ ኣሕዋትና እዩ። ካብኡ ግን ኣወዳት እውን ኣይጎድአናን። ምክንያቱ ፈሊጥኻ ምጽናሕ ድሓር ይጠቕመካ። ምስ ንበዓልቲ ገዛኻ ገለ መለ ኣቱም ዝተመርዐኹም እውን ይጠቕመኩም እዩ። ንስማዕ ኢና። ዓን ኢነርጂ ዘይብለን፣ ናይ ምግቢ ድሌት ዘይብለን ሼር በላለን። ንግሆ ተሲኤ እዛ ጽማቕ እዚኣ እየ ዝሰቲ። ኣሰራርሓ ኸኣ ነዚኣ ትመስል። ዘድልዩኒ ነገራት ካሮት፣ ኦሬንጅ፣ ሎሚን፣ ኣፕል፣ ንእሽለይ ከኣ ጅንጅብል። ኣነ ብብዙሕ ስለ ዝሰርሕ እቲ ሎሚንን ጅንጅብልን ገጅፍ ገይረዮ ዘለኹ። ዓቐኑ ክትጥንቀቓ ኣለክን፣ ከከም ኣሰራርሓኽን ከከም በዝሑ ማለት እዩ። እቲ ፍሩት ሓጻጺበ ከም ዝረኣኽንኦ ከታቲፈ ይቕርቦ። ኣነ ምስ ቅራፉ እየ ዝሰርሖ። እቲ ዝበዝሐ ቪታሚን ኣብቲ ቅራፍ ናይቲ ፍሩት ስለ ዝርከብ። ቀሊጥክን እውን ክትሰርሕኦ ትኽእላ ኢኽን እንድሕር ዘይትፈትዋ። ምስ ቅራፉ ትጸምቀለይ ማሽን ስለ ዘለትኒ ኣነ፣ እንድሕር ዘይብልክን ግን ቀሪፍክን ክትጸምቅኦ ይምረጽ። ከምዚኣ ገይረ ብዙሕ ቪታሚን ዘለዎ ፍሬሽ ጽማቕ ባዕለይ ሰሪሐ ናብቲ መቐመጢኡ ናይ ፍሪጅ መቐመጢ ጠርሙስ መሊኤ እዚኣ ገይረ የቐምጠን ኣብ ፍሪጀይ ማለት እዩ። እዘን ጠርሙስ እዚአን ብጣዕሚ እየን ጽቡቓት፣ ፍሬሽ ከጽንሓልካ ይኽእላ እየን ንሰሙን 2 ሰሙን ዝኣክል። ትሪኦ ኣለኽን ኣይኮና ኣፍካ ክትሪኦ ንባዕሉ ጥዑም ጽቡቕ ጽማቕ ሰሪሐ ኣብ ፍሪጅ ከምዚ ገይርካ የቐምጦ ይዝሕለል። ንጎ ንጎ ቅድሚ ቁርሲ ምብላዐይ ከምዚኣ ገይረ ሓንቲ ጠርሙስ ይሰቲ። እንተተኻኢሉ ሓንቲ ባናና ድያ ሓንቲ ኣፕል ድያ ፍሩት ነገር ወይ ሓንቲ ዳቦ ይበልዕ። ክሳብ ቁርሲ ዝሰርሕ ማለት እዩ መጻንሒ። ከምዚኣ ገይረ ጽማቐይ ኛሕ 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 ኣቢለ ቁርሰይ ይሰርሕ። ቁርሰይ ሰሪሐ ኸኣ ይበልዕ። መብዛሕትኡ ግዜ እንቋቑሖ እየ ዝበልዕ ኣነ። ቁርሰይ ምስ በላዕኩ ከኣ ምሳሕ የዳሉ። ስለዚ ሱቕ ኢልካ ደቂስካ ይመጽኒ ኢነርጂ፣ ሞቲቬሽን፣ ሽውሃት፣ ጽቡቕ መዓልቲ ንኽትውዕላ ከኣ ብንግሆ ተሲእኽን ዝኾነ ይኹን ጽማቕ ምግቢ፣ ቪታሚናት ክትወስዳ ኣለክን። ስለዚ ተስኣ ሕጂ፣ ተስኣ። ተስኣ፣ ተስኣ። ሓቂ ኣሕዋት፣ ንሕና እውን ንተስእ ማለት ንሕና ጁስ ገለ ዘስተ የብልናን። ምክንያቱ ኣይንጠንስን። ኣዋልድ ኣሕዋትና ጁስ ስተያ፣ ንሕና ወዲ ማይ ተሰቲና እኹል እዩ። ተወዲያ በቃ። ሓበሬታ ኢና ክንኸይድ። እቲ ብዕለት 15 ወርሒ 1 2018 ተጨውዩ እናተባሃለ ድሕሪ ዝተወሰነ መዓልቲ ድማ ኣብ ሊብያ ኣሎ። ስለዚ ኣብ ሊብያ ተታሒዙ እዩ ቅርሺ ስደድሉ እናተባሃለ ዝነበረ ሓውና ሎሚ እውን ብዘሰንብድ መልክዑ ናብ ስድራ ካሊእ መልእኽቲ እዩ ተላኢኹ ዘሎ። እዚ መልእኽቲ እዚ ድማ ኣብ ሊብያ ቅድሚ 2 መዓልቲ በቲ ናይ ሓይሊ ባሕሪ ሊብያ ዝተተሓዘት ጀልባ ነይራ። ኣብኡ ድማ እዚ ሰብ እዚ ነይሩ እዩ እናተባሃለ እዩ ብዝተፈላለየ ማሕበራዊ ሚድያ ሕማቕ ቪድዮ ናብ ቤተሰብ በፂሑ። እቶም ቤተሰብ ድማ ኣብ ሓያል ዝኾነ ሓዘንን ጭንቅን ይርከቡ ማለት እዩ። እዚ ሓውና እዚ 10 ሚልዮን ተዘይሰዲድኩም ህይወቱ ክንሕልፎ ኢና እናተባሃሉ ካብዚ ብዝተበገሰ ድማ ናብ ማሕበራዊ ሚድያ ወፂኦም ሓግዙና እናበሉ ዝነበሩ እንትኾኑ፣ እዚ ሓውና እዚ ሎሚ ግን ብዘሕዝን መልክዑ ናብ ስድራ ሕማቕ ቪድዮ ተላኢኹ እናተባሃለ፣ እዚ ድማ ካብቶም ኣብ ሊብያ ዝሞቱ ሰባት ሓደ እዩ እናተባሃለ እውን እናተገለጸ እዩ ዝርከብ ማለት እዩ። ክቡራት ሰማዕትና፣ በዚ ኣቢሉ ድማ እቶም ቤተሰብ ሓያል ዝኾነ ሓዘንን ጭንቀትን ሒዞም ይርከቡ ማለት እዩ። ኣብዚ ኣጋጣሚ እነመሓላልፎ መልእኽቲ እኳ እንተሃለየ፣ ስደት ጽቡቕ ኣይኮነን። ስለዚ ዓድኻ ገዲፍካ ናብ ስደት እሞ ድማ ቤተሰብካ ዓቕሚ ዘይብሎም ናብ ሊብያ ክተምርሕ ከለኻ ሙማትካ ስለ ዘይተርፍ፣ ኣብዚ ትሰምዑ ዘለኹም ኣሕዋትና ይኹን ኣሕዋትና፣ ኩልኹም ክትጥንቀቑ ይግባኣኩም እናበልና፣ ኣብ ሊብያ ዘጋጥም ዘሎ ሎሚ ልዕሊ 49 ኢትዮጵያውያን እዮም ተታሒዞም፣ ድሕሪኡ ድማ ተረሽኖም ዘለዉ። ካብቶም 49 ድማ 22 ዝኣኽሉ ተጋሩ እዮም እናተባሃሉ እዮም። ካብቶም 22 እምበኣርከስ እዚ ቲክቶከር ኣማኑኤል ኣሎ እናተባሃለ ናብቶም ቤተሰብ ሓዘን መርድእ በፂሕዎም ዘሎ ማለት እዩ። ክቡራት ሰማዕትና፣ እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።